በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ዝኸበርኩም ህዝበ እግዚኣብሔር፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ በዚ ቅድስቲ ቤተ ክርስቲያን እትህቦ ኣገልግሎት ክንራኸብ ቅዱስ ፈቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ዝኸበርኩም ህዝበ እግዚኣብሔር፣ ንዓይ ነዚ ጉባኤ ዝኸውን ህያው ቃሉ ኣብ ኣንደበተይ ከቐምጥ፣ ኣብ ጸሎትኩም ክትዝክሩኒ እናተማሕጸንኩ፣ ንኹልና ኸኣ ዝሰምዓ ናይ ኣእዛን መንፈስ፣ ዝዓቁር ጥኡጥኡ ልቢ፣ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፈቓድ ይኹነልና። ኣብ ዝሓለፈ ግዜና ከም ፈቓድ እግዚኣብሔር ኣብታ ቅድስቲ ስፍራ ናይ ጥፍኣት ርኽሰት እንተረኣኹም ዘንብብ ሽዑ የስተውዕል ካብ ዝብል ቃል እግዚኣብሔር ማቴዎስ 24 ቁጽሪ 15፣ ቅዱስ ቦታ ዝተባህለ ኣየናይ እዩ? ኣብ ቅዱስ ቦታኸ ከመይ ኢሉ እዩ ርኽሰት ዝቕመጥ? ኢልና ርኢና ነይርና። ቅዱስ ቦታ ዝተባህለ ከም ቃል እግዚኣብሔር ሰብነትና፣ ልብና፣ ገዛና፣ ስድራና፣ ከባቢና፣ ስፍራና፣ ቅድስቲ ቤተ ክርስቲያን፣ ጉባኤ ቅዱሳን ኣቦታት፣ ጉባኤ ቅዱሳን መላእኽቲ ብሰማያት፣ ነዚ ኩሉ ከም ዝምልከት ርኢና። ሎሚ ከም ፈቓድ እግዚኣብሔር ንሪኦ ጠንቅታት ርኽሰት ዝብሉ ገለ ነጥብታት ክንርኢ ኢና። ብርግጽ ጠንቅታት ርኽሰት ቆጺርካ ዝውድኡ እውን ኣይኮኑን እዩ። ገለ ኣብነታት ግን ምስቲ ግዜና ዝኸይድ ገለ ንኣሽቱ ውሑዳት ክንርኢ ኢና ማለት እዩ። ስለዚ ሎሚ ከም ፍቓድ እግዚኣብሔር ጠንቅታት ርኽሰት ኣብ ዝብል ንኡስ ኣርእስትና ኣብ ዘይቦታና ምስ ዘይምልከተና ዝምድና ምግባር፣ ካልኣይ ንትእዛዝ ሰብ ልዕሊ ትእዛዝ እግዚኣብሔር ምስራዕ፣ ሳልሳይ ንኻልኦት ምንዓቕን ርእስኻ ልዕሊ ካልኦት ምስራዕን፣ ራብዓይ ንንኣሽቱ ሓጢኣት ምንዓቕ፣ ሓሙሻይ ጸጋና ዘይምልላይን ናብ ዘይምልከተና ምምጥጣርን፣ ሻዱሻይ በቲ ዝፈለጥናዮ ሓቂ ንእግዚኣብሔር ዘይምግልጋል። ኣብ ዘይቦታና ምስ ዘይምልከተና ዝምድና ምግባር እዩ። መብዛሕትና ጥራይ ከምቲ ዝገብርዎ ኣይንግበር፣ ከምቲ ዝዛረብዎ ኣይንዛረብ እምበር፣ እንታይ እሞ ኣለዎ እዩ፣ ምስ ዝኾነ እንተኸድና፣ ኣብ ዝኾነ ቦታ እንተወዓልና እንተሓደርና ንብል የዋሃት ኣለና እዩ። ቃል እግዚኣብሔር ግን ከምኡ ኣይኮነን ዝምህረና። ኣብ ዘፍጥረት 34 ቁጽሪ 1ን 2ን ከምዚ ተጻሒፉ ኣሎ። እታ ልያ ንያዕቆብ ዝወለደትሉ ዲና ጓሉ ኸኣ ነዋልድ እታ ሃገር ክትርኢ ወጸት። ሰኬም ወዲ ሓሞር እቲ ሓዋዊ ጐይታ እታ ሃገር ድማ ረኣያ፣ ወሲድዋ ኸኣ ምስኣ ደቀሰ፣ ኣነወራ እውን እዩ። ኣብዚ ታሪኽ እዚ ኣብ መንጎ ልያን ሰኬም ወዲ ሓሞርን ዝተፈጥረ ኩነታት፣ ክልቲኦም ብዘይሓሰብዎ ዝመጸ ኩነታት እዩ። እቲ ጠንቂ ናይዚ ግን፣ ልያ ምስ ኣሕዋታ፣ ምስ ስድራኣ፣ ኣብ ቦታኣ እንተ ትነብር ነይራ፣ ወይ ምስ ስድራኣ እንተ ትህሉ ነይራ፣ እዚ ኩነታት እዚ ኣይመጋጠማን እዩ። ካብ ስድራኣ ወፂኣ፣ ካብ ገዛኣ ወፂኣ፣ ምስተን ዘይምልከታኣ ኣዋልድ እታ ሃገር እያ ኸይዳ እዩ። ሰኬም በይና ምስ ረኣያ፣ ኣብ ከባቢኣ ኣሕዋታ ኹን ስድራኣ ኹን ዘየለዉ ምስ ረኣዩ፣ ኣብ ዘይሓሰቦ ውድቀት ወዲቑ ማለት። እዚ ናይ ልያ ጌጋ ንሰኬም ወዲ ሓሞር ጥራይ ጎዲኡ ኣይኮነን ስቕ ኢሉ ኢሉ። ኣብ ቁጽሪ 24፣ እቶም ብደገ ኸተምኡ ዝወጹ ኹሎም ንሓሞር ንወዱ ሰኬምን ሰምዕዎም እሞ፣ ብደገ ኸተምኡ ዝወጸ ዘበለ ኹሉ ተባዕታይ ተገዝረ እዩ። ስምዖንን ሌውን፣ ንሕና ግዙራት ኢና፣ ሓብትና እንድሕር ክትምርዓው ኮንኩም ከኣ ቀዲምኩም ክትግዘሩ ኣለኩም ኢሎም ብተንኮል ምስ ተዛረብዎ፣ ሓሞር ንወዱ ሴከም ከሐጉስ ኢሉ፣ እቶም ህዝቢ ኸኣ ንመራሒኦም ንሓለቕኦም ከሐጉሱ ክብሉ ኣብ ዘይፈልጥዎ፣ ኣብ ዘይኣምኑሉ ኩነታት ወዲቖም። ሓሞር ነቶም ህዝቢ ኣረዲኡ፣ እዚኦም ህዝብና እዮም፣ ስድራና እዮም፣ ኣብ ጥቓና ኣለዉ፣ እንድሕር ተገዚርና ምስኦም ክንዋሰብ ኢና፣ ወዳትና ክንቦም ኢና፣ ኣዋልዶም ከነምጽእ ኢና፣ ኣዋልዶም ክንወስድ ኢና፣ ስለዚ ክንግዘር ኣለና እዩ። እሱ ነቲ ግዝረት ንባዕሉ ኣይኣመነሉን። እቲ ጠንቂ ግን ካልእ እዩ። እቶም ህዝቢ ኸኣ ስለ ዝፈርሕዎን ስለ ዝፈትዎን ከኣ ስቕ ኢሎም ሕራይ ኢሎሞ እዮም። እቲ ስዒቡ ዝመጽእ ስምዖንን ሌውን ኣሕዋት እዮም። ኣስያፎም ኣጽዋር ዓመጻ እዩ። ብቁጥዕኦም ሰብኡ ቀተሉ፣ ብኹርኦም ድማ በረኾ ዳብዕር ቆሪጾም እዮም እሞ፣ ነብሰይ ናብ ምኽሮም ኣይትእቶ፣ ክብረይ ከኣ ኣብ ኣኼባኦም ኣይሕበር። እቲ ኹርኦም ብርቱዕ፣ ነድሮም ከኣ ጨካን ነበረ እሞ፣ ርጉም ይኹን፣ ኣብ ያዕቆብ ክመቓቕሎም፣ ኣብ እስራኤል ድማ ፋሕ ከብሎም እየ። ኣብ ዘፍጥረት 49:57። እቲ ብንእሽቶይ ብሰንኪ ልያ ካብ ቦታኣ ምጽኣ፣ ልያ ምስ ስድራኣ ዘይምህላዋ ዘጋጠመ ኩነታት፣ ንሰኬም ወዲ ሓሞር ጎዲኡ፣ ንኹሎም ሓዋውያን ጎዲኡ፣ ስምዖንን ሌውን ከኣ ምስ ኣቦኦም ከይተላዘቡ፣ ኣቦኦም ዘይኣዘዞም ነገር፣ ነዚ ኩሉ ነውሪ ስለ ዝገበሩ፣ ብስጋ ጥራይ ዘይኮነ፣ ያዕቆብ ንኹሎም ደቁ በረኸት ክህብ ከሎ፣ ንስምዖንን ሌውን ግን በዚ ኸምዚ እዩ ሓሊፍዎም። ስለዚ እቲ ንእሽቶይ ዝመስል ዝነበረ፣ ካብ ገዛኻ ምጻእ፣ ኣብ ዘይስፍራኻ ምህላው፣ ምስ ዘይምልከተካ ሰብ ምኻድ፣ ንስምዖንን ሌውን ክሳብ ኣብ ሰማያዊ ህይወት እንታይ ሳዕቤን ከም ዘምጻሎም ኢና ንርኢ። ስለዚ እግዚኣብሔር ክብል ከሎ፣ እቲ ኹርኦም ብርቱዕ፣ ነድሮም ከኣ ጨካን ነበረ እሞ፣ ርጉም ይኹን፣ ኣብ ያዕቆብ ክመቓቕሎም፣ ኣብ እስራኤል ድማ ፋሕ ከብሎም እየ። ስለዚ ኸኣ እዩ ቃል እግዚኣብሔር ኣብ ቀዳማይ ቆሮንቶስ 15:33፣ ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። እዚ ማለት ኣብ ዘይምልከተካ ሰብ ቦታ ምርካብ፣ ምስ ዘይምልከተካ ሰባት ምህላው ማለት፣ ንዝኾነ ሰብ ምጽያፍ ወይ ንዝኾነ ሰብ ምጽላእ ማለት ኣይኮነን። ኩሉ ግዜ ግን ኣብቲ ዝግብኣና ቦታ ክንህሉ፣ ምስ ዝግብኣና ሰብ ክንህሉ፣ ኣካል ክንህሉ ግን ቃል እግዚኣብሔር ኣጥቢቑ ይብለና ኣሎ እዩ። ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ሲራክ ካብ ምዕራፍ 13 ፍቕዲ 1 እንታይ ኢሉ ኣሎ? ዘገሰሰ ፒሳ ይትኣሃዝ ቦቱ ወዘተዓረኮ ለዕቡይ ይከውን ከማሁ እዩ። ትርጉሙ ኣብቲ ካልኣይ ቆነና ተቐሚጡ ከም ዘሎ፣ ቅጥራን እንተሓዝካ መጠግጠግ እናበለ ኩለንትናኻ የርስሓካ። ምስ ዕቡይ ሰብ እንተተመሓዘኻ ኸኣ ልክዕ ከምኡ ዕቡይ ትኸውን። ስለዚ ቅጥራን ወይ መረገና ዝሓዘ ሰብ ኣብ ክዳንካ ኣብ ኢድካ ብቐሊል ከተልግሶ ዘይትኽእል ናይ ምጥባቕ ባህሪ ስለ ዘለዎ፣ ምስ ዕቡይ መንፈስ ዘለዎ ትዕቢት ከኣ ኣንጻር እግዚኣብሔር፣ ኣንጻር ትሕትና ስለ ዝኾነ፣ በቲ ዝርድኣና ነገር ከምዚ ገይሩ ገሊጽዎ እዩ። እቲ ካልኣይ ንርእዮ ጠንቂ ርኽሰት ዝኸውን ንትእዛዝ ሰብ ልዕሊ ትእዛዝ እግዚኣብሔር ምስራዕ፣ ልዕሊ እግዚኣብሔር ንሰባት ምፍራሕ ናብ ርኽሰት የውድቕ እዩ። ኣብ ትንቢት ኢሳያስ ምዕራፍ 6 ቁጽሪ 1፣ በታ ንጉስ ዖዝያን ዝሞተላ ዓመት ኣነ እግዚኣብሔር ኣብ በሪኽን ርዕል ዝበለ ዙፋን ተቐሚጡ ከሎ ረኣኽዎ፣ ዘፈራት ልብሱ ኸኣ ነቲ መቕደስ መሊእዎ ነበረ እዩ። ነቢይ ኢሳያስ ንጉስ ዖዝያን ብህይወቱ ከሎ እንታይ ኮይኑ ንእግዚኣብሔር ክርእዮ ዘይከኣለ? ንጉስ ዖዝያን ኣብ መንግስቱ ከሎ እንታይ ኮይኑ እግዚኣብሔር ንነቢይ ኢሳያስ ዘይተገልጸሉ? ምኽንያቱ ንጉስ ዖዝያን ልብሰ ክህነት ገይሩ ናብ ቤተ መቕደስ ክኣቱ ከሎ፣ ኣዛርያስ ሊቀ ካህናት 80 ተባዓት ካህናት ሒዙ፣ እዚ ከም ኣሮን ብኣምላኽ ዝተጸውዐ እምበር ንዓኻ ኣይምልከተካን እዩ። ንስኻ ንጉስ ኢኻ፣ ስራሕ ናይ ንጉስ ትሰርሕ፣ እዚ ግን ናይቶም ብክህነት ከገልግሉ ዝተቐብኡ እዩ፣ ካብዚ ውጻእ ክብሎ ከሎ፣ ሽዑ ንሽዑ እግዚኣብሔር ብለምጺ ወቒዕዎ እዩ። እቲ ነዚ ፈሪሑ ተሓቢኡ ዝነበረ ኢሳያስ ወዲ ኣሞጽ ከኣ ኣብቲ ዘለዎ ከሎ እግዚኣብሔር ብለምጺ ወቒዕዎ እዩ። ምኽንያቱ ኣብ ቁጽሪ 5 ኣብዚ ምዕራፍ እዚ ማለት እዩ፣ ሽዑ ድማ ከናፍረይ ዝርኹስ ሰብ እየ፣ ኣብ ማእከል እቲ ከናፍሩ ርኹስ ህዝቢ ኸኣ እነብር ኣለኹ እሞ፣ ወይለይ ኣዒንተይ ንንጉስ ንእግዚኣብሔር ጐይታ ሰራዊት ርእየንኦ እሞ ጠፋእኩ በለ። ስለዚ ዖዝያን ከሎ ኣብ መንጎ እግዚኣብሔርን ኣብ መንጎኡን ዖዝያን ስለ ዝቖመ ንእግዚኣብሔር ክርእዮ ኣይከኣለን። ክብሪ ንዝኽሪ ስሙ ይኹን። እቲ ሕያዋይ ኣምላኽና ግና፣ እቶም ትማሊ ትፈርሖም ነበርካ ሕጂ ሓሊፎም የለውን። ንዓይ ንዘይፈራሕኻኒ ንዘየኽበርካኒ ግን ህያው እየ እነኹ ኢሉ። እቶም ትማሊ ብ ቅድሚኦም ራዕራዕ ትብለሎም ነበርካ ሰባት ሕጂ የለውን ኢሉ። ኣነ ግን ህያው እየ፣ ካብ ዘለኣለም ንዘለኣለም ዝነብር እየ ኢሉ እግዚኣብሔር ብኽብሩ ተገልጸሉ እዩ። ክብሪ ንዝኽሪ ስሙ ይኹን። ከናፍረይ ዝርኹስ ሰብ ኮይነ፣ ኣብ ማእከል እቲ ርኹስ ህዝቢ ኸኣ እነብር ኣለኹ እምበር፣ ሎምስ ምተለኣኽኩኻ፣ ሎምስ ከም በዓል ኦዝያን ዝመሰለ ኣይምፈራሕኹን ኢሉ ናብ እግዚኣብሔር ምስ ተመልሰ ግና፣ እግዚኣብሔር መልኣኹ ልኢኹ፣ ካብቲ መንበረ ጸባኦት ሓዊ ብጒጠት ሒዙ ኣምጺኡ ከናፍሩ ምስ ተንከፎ፣ ሽዑ ነጸሀ፣ ሽዑ ኸኣ ኣገልግሎቱ ጀመረ። ቀጺሉ ኣብ ካልኣይ ዜና መዋእል ምዕራፍ 26 ቁጽሪ 16፣ ምስ ሰልጠነ ገና ልቡ ንጥፍኣት ተዓበየሉ፣ ናብቲ መቕደስ እግዚኣብሔር ኣትዩ ኣብ መሰውኢ ዕጣን ክዓጥን ከሎ ንእግዚኣብሔር ኣምላኹ በደሎ እዩ። መን እዚ? ዖዝያን። ዖዝያን ናብዚ ጥፍኣት ዘብጽሖ ዘሎ ምስ ሰልጠነ፣ ምስ ጠዓሞ፣ ምስ ቀንዖ እዩ። እቲ ንዖዝያን ዝፈርሕ ዘሎ ኸኣ፣ ዖዝያን ምስ ሰልጠነ፣ ዘሰልጠነካ እግዚኣብሔር እዩ፣ ዝቐብኣካ እግዚኣብሔር እዩ፣ ዝሸመካ እግዚኣብሔር እዩ። እግዚኣብሔር ኣብ ማእኸል ህዝቡ ዝሸመካ ኸኣ፣ ድኻ ከይብደል፣ ፍትሒ ከይጎድል ክትሕሉ እዩ። እቲ ትማሊ ዝሸመካ እግዚኣብሔር ጽባሕ ክቕንጥጠካ እዩ። ስለዚ ንእግዚኣብሔር ኣምልኽ፣ ድኻ ኣይትበድል፣ ፍትሒ ኣይተጉድል፣ ኣብ ዘይግብኣካ ቦታ ኣይትእቶ፣ ዘይግብኣካ ስራሕ ኣይትስራሕ ክብሎ ይግባእ ነይሩ ብትብዓት እዩ። እዚ ስለ ዘይበለ ግን እግዚኣብሔር ብለምጺ ቀጺዕዎ። ግን ርሕሩሕን መሓርን እግዚኣብሔር ኣምላኽና ርኽሰቱ ኣንጺሁ ናብቲ ዝዓበየ ኣገልግሎት ጸዊዕዎ። እቲ ሳልሳይ ጠንቂ ርኽሰት ዝኾነና ንኻልኦት ምንዓቕን ርእስኻ ልዕሊ ካልኦት ምስራዕን እዩ። ኣብ ወንጌል ማቴዎስ ምዕራፍ 26 ቁጽሪ 33፣ ጴጥሮስ ከኣ፣ "ኩሎም እኳ ብኣኻ እንተተዓንቀፉ፣ ኣነስ ከቶ ኣይዕንቀፍን እየ" ኢሉ መለሰሉ እዩ። ባዕሉ ጐይታ፣ "ኣይትኽእሉን ኢኹም፣ ሕጂ በዛ ኣነ ዝኸዶ ክትከዱ ኣይትኽእሉን ኢኹም። ምሳይ ምሟት ይትረፍካ እሞ፣ ደርሆ ክሳብ ዝንቁ ሰለስተ ግዜ ክትክሕደኒ ኢኻ" እንዳበሎ ከሎ፣ "መን እዩ ዝዛረበኒ ዘሎ?" ኢሉ ከስተውዕሎ ኣይከኣለን፣ ክሳብ እቲ ውድቀት ዘጋጥሞ እዩ። እዚ ኣብ ጴጥሮስ ተጻሒፉ ዘሎ መብዛሕትና ንወድቆ፣ መዓልታዊ ንወድቆ ውድቀት እዩ። ሃዋርያ ቅዱስ ጳውሎስ ናብ ሰብ ሮሜ ኣብ ዝጸሓፎ መልእኽቱ ምዕራፍ 2 ቁጽሪ 21 ክሳብ 22፣ "እምበኣርሲ ኣታ ንኻልኦት እትምህር ንርእስኻ ኣይትምህራን ዲኻ? ኣታ ኣይትስረቑ ኢልካ ትሰብኽ፣ ባዕልኻ ዶ ትሰርቕ? ንስኻ ኣይትዘሙ ትብል፣ ባዕልኻ ዶ ትዝሙ? ንስኻ ጣኦት ትፍንፍን፣ ባዕልኻ ዶ ቤት መቕደስ ትሰርቕ?" እዩ። ስለዚ ኣብዚ መልእኽቲ እዚ ሃዋርያ ቅዱስ ጳውሎስ እቶም ኣገልገልቲ ዝብልዎን ዝገብርዎን በበይኑ፣ ንሰባት ዝብልዎን ንነብሶም ዝብልዋን በበይኑ ስለ ዝነበረ፣ ነቲ ዝነበርዎ ኩነታት ኣረዲኡ ተኣሪሞም ንኻልኦት ክምህሩ ክሓስቡ ከለዉ ኣቐዲሞም ንነብሶም ክምህርዋ፣ ንኻልኦት ክንምህር ክንሓስብ ከለና ኣቐዲምና ንነብስና ክንምህራ፣ ንኻልኦት ሕጊ እግዚኣብሔር ኣኽብሩ ክንብል ከለና ኣቐዲምና ሕጊ እግዚኣብሔር ከነኽብር፣ ንኻልኦት ትእዛዝ እግዚኣብሔር ኣይትጥሓሱ ክንብል ከለና ኣቐዲምና ንሕና ካብ ምግሃስ ትእዛዝ እግዚኣብሔር ክንዕቀብ ምእንቲ፣ ሽዑ ንዓኣቶም ሕጂ ንዓና እዩ። ምኽንያቱ ኣብነት ናይ ገዛእ ርእሱ ክዛረብ ከሎ ኣብ ቀዳማይ ቆሮንቶስ ምዕራፍ 9 ቁጽሪ 27፣ "ንኻልኦት እናሰበኽኩ ንርእሰይ ድርቡይ ምእንቲ ኸይከውን ንስጋይ እሰቅዮን እግዝኦን ኣለኹ" እዩ። ኩሎም ኣቦታትና እቲ ተግሳጸ ርእሲ፣ ርእስኻ ምግሳጽ፣ ርእስኻ ምምራህ፣ ምምሃር፣ ርእስኻ ምምላኽ፣ ርእስኻ ምቁጽጻር ዝብልዎ መብዛሕትኡ ኣብቲ መንፈሳዊ ህይወት፣ ኣብ ምንኩስና ህይወት፣ ኣብ ብሕትውና ህይወት ዝበዝሕ ዕድሚኦም ኣብዚ ጠመተ እዚኦም ዘሕልፍዎ እዩ። እቲ ራብዓይ ጠንቂ ርኽሰት ዝኸውን ንንኣሽቱ ሓጢኣት ምንዓቕ እዩ። መብዛሕቶም ከም ሓጢኣት ኮይኖም እውን ኣይመስሉናን እዮም። እቶም ናብቲ ከቢድ ውድቀት ዘሰጋግሩ ግን እቶም ንሕና ከም ሓጢኣት ዘይንቖጽሮም ወይ ከኣ እንንዕቖም፣ እዚ ሓጢኣት ዝስ ከውድቐና ኣይክእልን እዩ፣ እዚ ሓጢኣት ዝስ ክትንክፈና ኣይክእልን እዩ፣ ሓሊፈዮ እየ፣ ብዕድመ፣ ብፍልጠት፣ ብጸጋ ሓሊፈዮ እየ እንብሎ ንኣሽቱ ሓጢኣት ምንዓቕ ከኣ ናብቲ ዝኸፍአ ርኽሰት የውድቕ እዩ። ኣብ ማቴዎስ ምዕራፍ 25 ቁጽሪ 26፣ ነቲ ወርቂ ጎይትኡ ዝሓብአ ጎይታ ክብሎ ከሎ፣ እቲ እኩይ ጎይትኡ ግና በሎ፣ "ኣታ ክፉእ ሃካይ ባርያ፣ ዘይዘራእኽዎ ዝዓጽድ፣ ዘይበተንክዎ ኸኣ ከም ዝእክብ ፈሊጥካ ኣሎኻ" እዩ። እቲ ጎይትኡ ግና መሊሱ በሎ እዩ፣ "ኣታ ክፉእን ሃካይን ባርያ፣ ናብዚ ኹሉ ዘብጽሖ፣ ክገብሮ ዝግብኦ ዘይምግባሩ፣ ምስ ጎይትኡ ክዛረቦ ዘይግብኦ ምዝራቡ፣ ንጎይትኡ ኣብ ሕሊንኡ ኣቐሚጥዎ ዝነበረ ቦታ ናይዚ ኹሉ ጠንቂ ክልተ ነገር ምዃነን፣ ክፍኣትን ትህኪትን ምዃነን።" ቅዱሳን ኣቦታትና ኣብ ማር ይስሐቅ ምዕራፍ ዓንቀጽ 20 ምዕራፍ 1 በእንተ ተቃውሞ ጸላኢ ኣብ ዝብል ኣርእስቲ፣ እስመ ንዋመ ህሊና ኣምሳለ ሞት ዘበኣማን እዩ። ንዋመ ህሊና ማለት ትህኪት ናይቲ ተምሳል፣ ናይቲ ሓቀኛ ሞት ተምሳል እዩ። በከመ ይቤ ባስልዮስ ዘይትሃከይ በእንተ ንኡሳት ኢትእመንዎ በእንተ ዐቢያት እዩ። ኣብተን ንኡሳት ሓጢኣት ዝህከ ኣብ ዓቢ ሓጢኣት ክወድቕ ስለ ዝኾነ ኣይትእመንዎ እዩ። ሰፊሕ ኣርእስቲ ሂብዎ ኣብ ቀዳማይ ዓንቀጽ፣ ኣብ ቀዳማይ ምዕራፉ እንታይ ኢሉ እዩ ጀሚሩ ዘሎ? ተዓቀብ እምንኡሳን ኃጣውእ ከመ ኢትደቅ ውስተ ዐቢይ ኃጢአት። ኣብ ዓበይቲ ሓጢኣት ምእንቲ ከይትወድቁ ኣብቶም ንኣሽቱ ሓጣውእ ጥንቁቓት ኩኑ እዩ። ስለዚ እቶም ንኣሽቱ ሓጣውእ ኢሉ ኣቐሚጥዎም ዘሎ ምርኣይ፣ ምስማዕ፣ ብዘይ ዓቐን ምብላዕን ምስታይን፣ እዚኦም እቶም ቀዳሞት ንኣሽቱ ጠንቅታት ውድቀት፣ ጠንቅታት ሓጢኣት፣ ጠንቅታት ርኽሰት፣ ጠንቅታት ጥፍኣት ምዃኑ ገሊጽዎም ኣሎ። ንኣብነት ምርኣይ ክንብል ከለና፣ ልበ ኣምላኽ ዳዊት ሓንቲ ግዜ ንበርሳቤህ ሰይቲ ኦርዮ ንባትሴባ ምስ ረኣያ እዩ ናብቲ ኩሉ ውድቀት በጺሑ እዩ። ምስማዕ ክንብል ከለና፣ ሄሮድስ ንጉስ ሓንቲ ቃል እዩ ሰሚዑ። እዚ ድምፂ ኣምላኽ እምበር ድምፂ ሰብ ኣይኮነን። ኣብ ኣእምሮኡ ግን ሰይጣን ኣቐሚጥዎ እዩ። ንጥፍኣት ከኣ ምኽንያት ኮይንዎ እዩ። ስለዚ ከኣ ቃል እግዚኣብሔር ከመይ ገርኩም ከም ትሰምዑ፣ ከመይ ገርኩም ከም ትርእዩ፣ እቲ ዝርኢ ሽዑ የስተውዕል፣ እቲ ዘንብብ ሽዑ የስተውዕል፣ እቲ ዝሰምዕ ሽዑ ዘስተውዕል እዩ። ካልኣይ ብዘይ ዓቐን ምብላዕ ኢሉ። ቅዱሳን ኣቦታት ጾምን ጸሎትን ትሕርምትን ክሰርዑ ከለዉ ርኹስ እዩ ብምባል ዘይኮነስ ሰብነቶም ንምቁጽጻር ኢሉ። ክብሪ ንዝኽሪ ስሙ ይኹን። ሎሚ ግን መንፈሳዊ መራሕትና ጥራይ ዘይኮነ ዶክተራት እውን እዚ ኣይትብላዕ፣ እዚ ኣይትብልዒ፣ እዚ ኣይትስተ ክብሉና ይውዕሉ ኣለዉ። ቅዱሳን ኣቦታትና ንመብልዕን መስተን ክገልጽዎ ከለዉ፣ ዘያነድ ነፍሶ እምነ መባልዕት ጥዑማት ውእቱ ይክል እኂዞተ ሥጋሁ፣ ማለት እቲ ንነፍሱ ኣብ ምብላዕን ኣብ ምስታይን ዝጥንቀቐላ እዩ፣ ሕሊንኡ ፍቓድ ስግኡ ክቆጻጸር ዝኽእል፣ ጥዕንኡ ክቆጻጸር ዝኽእል ኢሎም ኣቐዲሞም ብመንፈስ ቅዱስ ተመሪሖም ገሊጾሙ ኣለዉ። ስለዚ እቶም ከም ሓጢኣት እውን ዘይንሪኦም ንኣሽቱ ኢልዎም ኣሎ። ተኣቀብ እምንኡሳን ኃጣውእ፣ ካብቶም ንኡሳት ሓጣውእ ናብ ዓቢ ሓጢኣት ዘብጽሑ፣ ናብቲ ዓቢ ሓጢኣት ንኽንኣቱ ኣፍ ደገ ዝኾኑ፣ ንሕና ብዝበዝሕ ህዝቢ፣ መብዛሕትና ግን ከም ሓጢኣት ዘይንቖጽሮም፣ ኣብኣቶም ጥንቁቓት እንተ ዘይኮይንና፣ ኣብቶም ዓበይቲ ሓጢኣት ክንወድቕ ግድነት እዩ። ስለዚ ኸኣ እዩ ኣብ ዓቢ ሓጢኣት ከይትወድቕ ምእንትስ፣ ኣብቶም ንእሽቶ ሓጣውእ ጥንቁቕ ኩን፣ ኣብቶም ንእሽቶ ሓጣውእ ጥንቁቓት ኩኑ። ኣብቶም ንእሽቶ ሓጣውእ እንተ ዘይተጠንቂቕኩም ግን፣ ኣብቶም ዓበይቲ ሓጢኣት ክትወድቁ ናይ ግድን ኢሉ። እግዚኣብሔር ይሰውረና። ሓሙሻይ፣ ጸጋና ዘይምልላይን ናብ ዘይምልከተና ምምጥጣርን ኢሉ። ብዙሕ ግዜ ጸጋ ክለዓል ከሎ ኣቦታት ደጋጊሞም ዘልዕልዎ ሰለስተ ነጥብታት ኣለዋ እዩ። ጸጋና ምልላይ፣ በቲ እግዚኣብሔር ዝሃበና ጸጋ ዕጉባት ምዃን፣ ጸጋና ምዕቃብ፣ ጸጋና ናብ ካልኦት ምምሕልላፍ፣ ነቲ ዝተቐበልናዮ ምስግጋር። በከመ ኣወፈየኒ ኣቡየ ኣወፍየከ፣ ከምቲ ዝተቐበልክዎ፣ ከምቲ ዝወረስክዎ የውርሰካ ኣለኹ። ኣብዚ ጸጋና ዘይምልላይ ኣብነት ዝኾነና ኣብ ዘኍልቍ ምዕራፍ 12 ቁጽሪ 2ን 3ን፣ እግዚኣብሔር ብሙሴ ጥራይ ድዩ ዝዛረብ? ብኣናስ ኣይዛረብን ድዩ? ድማ በሉ። እዚ ኸኣ እግዚኣብሔር ሰምዖ፣ እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ነበረ እዩ። ስለዚ እቲ ኩነታት እንታይ ከም ዝነበረ ሙሴ ብኸመይ ከም ዝተረድኦን ብኸመይ ብጥንቃቐ ከም ዝሓዞን ገሊጹ፣ ንሕና ከምኡ ከጋጥም ከሎ ከመይ ጌርና ከም ንሕዞ ንትምህርትና እዩ ዝተጻሕፈ ኢሉ። እግዚኣብሄር ብሙሴ ጥራይ ድዩ ዝዛረብ? ሙሴ ጥራይ ድዩ እግዚኣብሄር ኢልኩም ዝብለና? ባዕሉ እግዚኣብሄር ዘይዛረበና? ስለምንታይ ብኣና ኸ ዘይዛረብ እግዚኣብሄር እዩ? እዚ ምስ በለ ሙሴ ኣይመለሰሎምን። ምኽንያቱ እንታይ ነበረ? ካብ ኩሉ ሰብ ዓቃል ነበረ እዩ። ሙሴ እንተዝዛረብ ነይሩ እግዚኣብሄር ኣይምተዛረበን። ኩሉ ግዜ እንድሕር ንሕና ስቕ ኢልና እግዚኣብሄር እዩ ዝዛረብ። ንሕና ባዕላህና ሽግርና ክንፈትሕ እንተፈቲንና እግዚኣብሄር ስቕ ይብል። እግዚኣብሄር ስቕ እንተኢሉ ኸዓ እቲ ዝኸፍአ ነገር እዩ። ኣብ ምሳሌ 23 ቁጽሪ 10ን 11፣ ጠበቕኦም ብርቱዕ እዩ እሞ ኮፍ ኢሎም ከለዉ ንምጉቶም ክውድኣሎም እዩ። ስለዚ ብሙሴ ጥራይ ድዩ ዝዛረብ ኢሎም ኣብ ልዕሊ ሙሴ ምስ ተላዕሉ፣ እግዚኣብሄር እስከ ሓቢርኩም ውጹ ኢልዎም ማለት። ኣብዚ ኩነታት እዚ፣ ኣብዚ ርእስቲ እዚ እዩ ኸዓ ንምርያም ሓብቲ ሙሴ ብለምጺ ዝወቕዓ ማለት እዩ። ምርያም ብለምጺ ምስ ተወቕዐት ከኣ ብምሉእ እቲ ጉዕዞ ካብ ምጉዓዝ ጠጠው ኢሉ እዩ። ክሳብ ሸውዓተ መዓልቲ እቲ እግዚኣብሄር ብጸሎት ናይ ሙሴ ንለምጻ ክሳብ ዘልዕለላ ማለት። ስለዚ ካህን ኣሮን ምስኡ ዝነበረ ጸጋ ቀሊል ኣይነበረን። እቲ መዓርገ ካህነት ሊቀ ካህናት ምዃን ንዕኡን ንደቁን ሙሴ ካብ እግዚኣብሄር ተቐቢሉ ካብ ደብረ ሲና ካብ እግዚኣብሄር ከምጽኦ ከሎ፣ ንሓውኻ ኣሮንን ንደቁን ካህናተይ ክኾኑኒ ቅብኣዮም፣ ከምዚ ዝመሰለ ኤፎድ ከኣ ኣልብሶም፣ ኣብቲ ቅድስተ ቅዱሳን ከኣ የገልግሉኒ ክብሎ ከሎ፣ ኣነ ዘምጻኽዎ ክህነት ከመይ ገረ ንኣሮን ይህቦ? እንታይ ኮይኑ እግዚኣብሄር ንዓይ ዘይህበና? ኣይበለን ሊቀ ነቢያት ሙሴ። ምኽንያቱ ጸግኡ ዘለልን በቲ ዝተዋህቦ ጸጋ ዝዓግብን ዓቃልን ህዱእን ስለ ዝነበረ እዩ። ስለዚ እቲ ምስኣቶም ዘሎ ጸጋ፣ ምርያም እውን እንተኾነ ናይተን ኣዴታት ናይ መዝሙር ናይ ምስጋና መራሒት ገይርዋ እግዚኣብሄር፣ እቲ ዝነበራ ጸጋ ቀሊል ነገር ኣይነበረን እዩ። እቲ እግዚኣብሄር ዝሃባ ጥበብ፣ ንሓዋ ምድሓን ዝተጠቐመትሉ ጥበብ፣ ኣብ ተርሙት ጓል ፈርዖን መጎስ ረኺባ፣ ኣዲኡ ገንዘብ እንዳተኸፍለት ንወዳ ከተጥቡ ነዚ ኩሉ ዝሃባ እግዚኣብሄር ጥበብ፣ ምስትውዓልን ጥበብን ቀሊል ነገር ኣይነበረን። ንዑ ነቲ ኩሉ እግዚኣብሄር ዝሃባ ግን ምርያም ከተስተውዕሎ ኣይከኣለትን። ስለምንታይ እግዚኣብሄር ብኣይ ዘይተዛረበ? ስለምንታይ እግዚኣብሄር ብሙሴ ይዛረበና? ስለዚ ጸገማት እዚ መብዛሕትኡ ግዜ ሎሚ ንሰምዖ ዘለና፣ ጻድቃን ኣየድልዩና፣ ሃዋርያት ኣየድልዩና፣ ነቢያት ኣየድልዩና፣ ባዕላህና ንክርስቶስ ክንረኽቦ ንኽእል ኢና፣ ባዕላህና ምስ ክርስቶስ ክንዛረብ ንኽእል ኢና ዝበሃል ኣተሓሳስባ ሕጂ ዝበቖለ ኣይኮነን። ሰይጣን ኣቐዲሙ ዘርእይዎ ዝጸንሐ እዩ እሞ እግዚኣብሄር ከነስተውዕለሉ እግዚኣብሄር ይደግፈና። ኣብ ወንጌል ሉቃስ ምዕራፍ 10 ቁጽሪ 40፣ ማርታ ግና ብብዙሕ ምግልጋል ትጽዕር ነበረት። ደው ኢላ ኸኣ፣ "ጎይታ፣ ሓብተይ ሓዲጋትኒ በይነይ ከገልግል ግዲ የብልካን ዲኻ? እምበኣር ኽትድግፈኒ ንገራ" በለቶ። ሓደ ጎይታኣ፣ ኣምላኻ፣ መድሓኒኣ ምዃኑ ብጽቡቕ እንተትርድእ ክሳብ ክንድዚ ምደፈረት ዶ? ግዲ የብልካን ድዩ? ነቲ ካብ ሰማያ ሰማያት ንዓኣን ንኹሉ ዓለም ከድሕን ንህይወታ ክብል ኣብ ክብሩ ገዲፉ ኣብ መብልዕ ማል ዝተወልደ ጎይታ እያ ግዲ የብልካን ዲኻ ትብሎ ዘላ ማለት እዩ። ካልኣይ ከኣ ንጎይታ ኣዚዛስ ብጎይታ ገይራ ንሓብታ ክትእዝዛ ፈቲና እዩ። ማርታ ጸጋ ነይርዋ ዶ? ብርግጽ ጸጋ ነይርዋ። ማርታ ትሰርሕ ነይራ፣ ወጽቡቕ ትሰርሕ ነይራ። ማርታ ግን ጸጋኣ ኣየለለየትን። ማርታ በቲ ጸጋኣ ዕግብቲ ኣይነበረትን። ምኽንያቱ ቅዱሳን ኣቦታትና ካብቲ ጸጋታት ባህታዊ ዘበህድኣት፣ ረድእ ዘበጥብኣት፣ ድውይ ዘበኣኮቴት፣ ማለት እቲ ብህድኣት ዝነብር ባሕታዊ፣ ነቲ ብህድኣት ዝነብር ባሕታዊ ዝረድእ ወይ ዘገልግል፣ እቲ ኣብ ሕማሙ ንእግዚኣብሔር ኣብ ሕማም ምስ ወደቐ ብምስጋና ዘሕልፎ፣ እዚኣቶም ኣብ ቅድሚ እግዚኣብሔር ሓደ ዓይነት ጸጋ ኣለዎም፣ በብጸግኦም ማለት እዩ። ኣብ ቅድሚ እግዚኣብሔር ከኣ ኩሎም ሓደ ዓይነት ክብሪ ኣለዎም። ስለዚ ናይ ማርታ ኣገልግሎት ርድእና እዩ። በቲ ርድእናኣ ዓጊባ እንተትኸውን፣ ጎይታ ኢየሱስ ክርስቶስ ዝኣክል ናብ ቢታንያ ናብ ገዛይ መጺኡ፣ ኣነ ብዘንጸፍክዎ መንጸፍ ተቐሚጡ፣ ኣነ ዝሰንከትክዎ እንጌራ በሊዑ፣ ኣነ ዝቐዳሕክዎ ማይ ሰትዩለይ፣ ጎይታይ ኣብ ቤተይ ተረኺብለይ ኢላ ከተመስግን፣ ክትዝምር፣ ክትዓግብ ዝግብኣ ናብ ካልእ ትጥምት ነይራ እዩ። እቲ ንማርታ ዝተባህለ እምበኣር እዩ ሎሚ ንዓና ዝበሃለና ዘሎ። ማርታ፣ ማርታ፣ ብብዙሕ ነገር ትስህርን ትደኽምን ኣለኺ፣ ትጭነቒ እውን ኣለኺ። እቲ ዘድሊ ግና ሓደ ነገር እዩ። ማርያምሲ ካብኣ ዘይውሰድ ሰናይ ግደ ሓርያ ኣላ። ንማርያም ክትጥምቲ ኣይግብኣክን፣ ኣብ ልዕሊ ማርያም ከተጉረምርሚ ኣይግብኣክን፣ ንዓይ ክትእዝዝኒ ኣይግብኣክን፣ ብኣይ ገርኪ ንሓብትኺ ክትእዝዝያ ኣይግብኣክን እዩ። ንነብስኺ ክትእዘዚ፣ ንነብስኺ ክትእዝዚ እንተኾንኪ ኸኣ፣ በቲ ዘለኪ ጸጋ ክትዓግቢ፣ ጸጋኺ ከተለልዪ፣ ጸጋኺ ክትዕቅቢ፣ ናይ ርድእና ጸጋኺ ኸኣ ንኻልኦት ከተሰጋግሪ፣ እዚ እዩ ፍቓድ ኣምላኽ እሞ፣ ካብዚ ጭንቅን ካብዚ ሳህሮን ውጺ ኢሉ ጎይታናን መድሓኒናን የሱስ ክርስቶስ ትማሊ ንማርታ ዝበላ፣ ሕጂ ኸኣ ንዓይን ንዓኹም ይብለና ኣሎ እሞ፣ እግዚኣብሔር ምስትውዓል ሃበና። ናብ ዘይምልከተካ ምምጥጣር ናብ ከመይ ዝመሰለ ጥፍኣት ከም ዘብጽሕ ሃዋርያ ቅዱስ ጳውሎስ ናብ ጢሞቴዎስ ኣብ ዝጸሓፎ ኣብ ቀዳማይ መልእኽቱ ምዕራፍ 6 ቁጽሪ 10ን 11ን ከም ዝብል፣ እቲ ፍቕሪ ገንዘብሲ ስር ኩሉ ክፍኣት እዩ እሞ፣ ገሊኦም ንዕኡ እናተማጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ኣታ ናይ ኣምላኽ ሰብ፣ ንስኻ ግና ካብዚ ህደም እሞ፣ ደድሕሪ ጽድቅን ኣምልኾን እምነትን ፍቕርን ትዕግስትን ህድኣት ሰዓብ። ናብዚ እናተማጣጠሩ፣ ክህብትሙ እናተማጣጠሩ፣ ስልጣን ክሕዙ እናተማጣጠሩ፣ ኣብ ዘይምልከቶም ቦታ ክነብሩ እናተማጣጠሩ ከይበጽሕዎ ነብሶም ይጠፍእ እዩ። ኣብ ናይ ጉስነት ናይ በረኻ ዓይነት ገረብ ምስ ፈረየ፣ እቶም ፍረ ዝቕንጥሙ ቆልዑት ዘይብሱላት እንተ ደኣ ኮይኖም፣ ኣብቲ ክጸሮም ዘይክእል ጨንፈር ነቲ ፍረ ጥራይ እንዳጠመቱ፣ ኣብቲ ክጸሮም ዘይክእል ጨንፈር ምስ በጽሑ፣ ክብደት ምስ ሓዘ፣ እቲ ረጊጾሞ ዘለዉ ጨንፈር ተሰሊዑ፣ ነቲ ፍረ ከይሓዝዎ፣ ነቲ ፍረ ከይበልዕዎ ከለዉ፣ ጸዲፎም ብዙሓት ጓሶት፣ ብዙሓት ቆልዑ እዮም ዝሞቱ ኢሉ። ስለዚ ኸኣ እዩ ናብዚ እንዳተማጣጠሩ ኢሉ። እቲ ፍረ ቀረባ እዩ ዝመስሎም። ተረጊጾሞ ዘለዉ ጨንፈር ግን ክጸሮም ኣይክእልን እዩ። ስለዚ እንታይ ይኸውን? ክስበር እዩ። እንድሕር ተሰይሩ ኸኣ ንሳቶም ምስኡ እዮም ክወድቁ ማለት እዩ። ነታ ፍረ እንዳረኣዩ ከይበጽሕዋ ህይወቶም ይስእኑ፣ ኣካሎም ይጎድሉ ማለት እዩ። ስለዚ ቅዱሳን ኣቦታትና እንታይ ኢሎም? ስሱዕ ከልብሲ ኣብ ቅድሚኡ ዘሎ ስጋ እምበር ኣብ ልዕሊኡ ዘሎ ሓኽሊ ኣይጥምትን እዩ። ናብ ዘይምልከተካ ምምጥጣር፣ ኣብ ዘይግባኣካ ምምጥጣር ከኣ እዚ ንሓደ ከልቢ ዝተመሰለ ዘይኮነስ፣ ንኹላህና ነቶም ጸጋና ከየለለየና ናብ ናይ ካልኦት ጸጋ ንመጣጠር ክገልጹ ከለዉ ኣቦታትና እንታይ ኢሎም? ስሱዕ ከልብሲ ኣብ ቅድሚኡ ዘሎ ስጋ እምበር ኣብ ልዕሊኡ ዘሎ በትሪ ኣይርእን እዩ። ሻዱሻይን መወዳእታን ካብቶም ጠንቅታት ርኽሰት በቲ ዝፈለጥናዮ ሓቂ ንእግዚኣብሔር ዘይምግልጋል እዩ። ዘይምፍላጥ ከቢድ ነገር እዩ፣ ክንፈልጥ ኣለና። ምስ ፈለጥናዮ ነቲ ንፈልጦ ነገር፣ በቲ ንፈልጦ ነገር ንእግዚኣብሔር ዘይምምላኽን ዘይምግልጋልን ከኣ ኣዝዩ ከቢድ ሳዕቤን ኣለዎ። ኣብ ሮሜ ምዕራፍ 1 ቁጽሪ 21፣ ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን ብሓሳቦም ከንቱ ኾኑ፣ እቲ ዘየስተውዕል ልቦም እውን ጸልመተ እዩ። እዚኣቶም ንኣምላኽ ከም ኣምላኽ ፈሊጦሞ እዮም ኢሉ። ኣብ ቃሉ ኣብ ግብሩ ንእግዚኣብሔር ከም እግዚኣብሔር ፈሊጦሞ እዮም ኢሉ። ግን ከም እግዚኣብሔር እንዳፈለጥዎ ከም እግዚኣብሔር ስለ ዘየኽበርዎን ስለ ዘየመስገንዎን እዩ። ከምቲ ኣምላኽ ኣብ ፍልጠቶም ክሕዝዎ ዘየቋጸርዎ፣ ኣምላኽ ከኣ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም። ካብዚ ከምዚ ሰውረና እግዚኣብሔር። ኣብ ሮሜ ምዕራፍ 1 ካብ 21 ክሳብ 28 እንድሕር ርኢና፣ ንኣምላኽ እናፈለጥዎ ከም ኣምላኽ ገይሮም ስለ ዘየምለኽዎን ስለ ዘየኽበርዎን ስለ ዘየመስገንዎን፣ እግዚኣብሔር ከኣ ንዘነውር ርኽሰት ኣሕሊፉ ሃቦም። ንኣብነት ንጉስ ሰሎሞን ንእግዚኣብሔር ክልተ ግዜ ርእይዎ እዩ። እግዚኣብሔር ክልተ ግዜ ተገሊጹሉ እዩ። ንዝጸለዮ ጸሎቱ ሰሚዑ ተቐቢሉ መሊሱሉ እዩ። ብጸሎቱ ከም ዝተሓጎሰ ገሊጹሉ እዩ። ኣብ ቀዳማይ ነገስት ምዕራፍ 3 ቁጽሪ 5፣ ኣብ ቀዳማይ ነገስት 9 ቁጽሪ 2፣ ኣብ ክልቲኡ ኣብ ገባኦንን ኣብ ኢየሩሳሌምን ተገሊጹሉ እዩ። ኣብ ካልኣይ ነገስት 9 ቁጽሪ 2 እግዚኣብሔር ከኣ ካልኣይ ግዜ ንሰሎሞን ተገልጸሉ እዩ ዝብል። ኣብ ቁጽሪ 7 ቀዳማይ ነገስት 9 ማለት እዩ፣ ትእዛዛተይን ሕጋጋተይን እንተ ዘየኽቢርካ ግን ዘርእኻ ካብ ገጽ ምድሪ ክጸንት ኢሉ ኣጠንቂቕዎ እዩ። ሕልፍ ኢሉ ክልተ ምዕራፍ ከይከደ ግን ኣብ ቀዳማይ ነገስት ምዕራፍ 11 እቲ ሰሎሞን ዝወደቖ ውድቀት ተገሊጹ ኣሎ እዩ። እግዚኣብሔር ካብዚ ከምዚ ሰውረና። ወንጌላዊ ቅዱስ ሉቃስ ምዕራፍ 12 ቁጽሪ 47 48፣ እግዚኣብሔር ብመጠን እቲ ዝሃበና ግዜ፣ ብመጠን እቲ ዝሃበና ጸጋ፣ ብመጠን እቲ ዝሃበና ክብሪ፣ ብመጠን እቲ ዝሃበና ፍልጠት ክጸባጸበና ከም ዝኽእል፣ ከም ዝጸባጸበና እዩ ጠንቂቑ ዘሎ። ከመይ? ወለዘሰ ብዙሃ ወሃብዎ ብዙሃ ይትሃሰስዎ። ነቲ ብዙሕ ዝሃብዎ ብዙሕ ክጸባጸብዎ እዮም። እቲ ፍቓድ ጎይትኡ ፈሊጡ ዘይተዳለወ፣ ከምታ ፍቓዱ እውን ዘይገበረ ባርያ ብዙሕ መግረፍቲ ዝግብኦ እዩ። እቲ ከይፈለጠ ንመግረፍቲ ዝግብኦ ዝገብር ግና ሒደት እዩ ዝግረፍ። ብዙሕ ንዝሃብዎ ብዙሕ ይደልይዎ፣ ብዙሕ ንዘማዕቆብዎ ኸኣ ኣብዚሖም ይደልይዎ እዮም። እምበኣርስኸ እቲ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ሓጢኣት ይኾኖ እዩ። ያዕቆብ ምዕራፍ 4 ቁጽሪ 17። ብፍልጠት ጎይታናን መድሓኒናን የሱስ ክርስቶስ ካብታ ርኽሰት ዓለም ኣምሊጦም ከም ብሓድሽ ብኣኣ ተጠሊፎም እንተተሳዕሩ ካብ ቀዳማዮምሲ ዳሕራዮም ዝገደደ እዩ ዝኸውን። ማለት ንሳቶም እናፈለጥዎ ካብቲ እተዋህቦም ቅዱስ ትእዛዝ ንድሕሪት ካብ ዝምለሱስ ነታ መገዲ ጽድቂ እንተዘይፈልጥዋ ምሐሾም ነይሩ እዩ። ካልኣይ ጴጥሮስ ምዕራፍ 2 ቁጽሪ 20 ክሳብ 21። ካብ ጥቕሲ 1 ጀሚርና ንመን የመልክት? እዚ ባህርያት እዚ እንታይ እዩ? እንድሕር ርኢናዮ ባህርያት ናይዚ ሕጂ ዘለናዮ ሕብረተሰብ ዝበዝሕ ኣብዚ ሓሳባት እዚ ተገሊጹ ኣሎ። ስለዚ ኢሉ ኣብ ካልኣይ ቆሮንቶስ ምዕራፍ 7 ቁጽሪ 1፣ እምበኣርከ ኣቱም ፍቁራተይ፣ እዚ ተስፋታት እዚ ካብ ዝህልወናስ፣ ብፍርሓት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። እዚ ተስፋታት እዚ ካብ ዝህልወና፣ ንስኻትኩም ቤት መቕደስ ኢኹም፣ ቤት መቕደስ ህያው ኣምላኽ ኢኹም። ቤት መቕደስ ህያው ኣምላኽ ከኣ ቅድስቲ እያ። ስለዚ ብስጋኹም ንኣምላኽ ኣኽብርዎ ኣብ ዝብል ምዕራፍ 6 ጸኒሑ እዩ። እዚ ተስፋታት እዚ ካብ ዝህልወና፣ ንሕና ቤት መቕደስ ኣምላኽ ካብ በለና፣ ቤት መቕደስ ኣምላኽ ካብ ኮና፣ ብፍርሓት ኣምላኽ ቅድስና እናመላእና፣ ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽህ። ኣቱም ፍቁራተይ፣ ከም ኣጋይሽን ከም ስደተኛታትን እመኽረኩም ኣለኹ። ካብቲ ምስ ስጋ፣ ምስ ነብሲ ዝዋጋእ ስጋዊ ትምኒት ረሓቁ እዩ። ቀዳማይ ጴጥሮስ ምዕራፍ 2 ቁጽሪ 21። ስለዚ ቅዱሳት ጽሑፋት ጎይታናን መድሓኒናን የሱስ ክርስቶስ ብዝመሃሮም ኣቦታትና ቅዱሳን ክልተ ነገር፣ ነቲ ክንርሕቀሉ ንኽእል ርኽሰት ክንርሕቀሉ፣ ነቲ ክንርሕቀሉ ዘይንኽእል ርኽሰት ከኣ ክንዋግኦ ኣዚዞምና እዮም እሞ፣ ሎሚ ቆጺርካ ዝውድኡ ኣይኮኑን። ጠንቅታት ርኽሰት ናብ ዓቢ ውድቀት ዘብጽሓና እንታይ ምዃኑ ፈሊጥና፣ ኣብቶም ንኣሽቱ ሓጣውእ ዝበሃሉ ወይ ንኣሽቱ ዕንቅፋታት ዝመስሉ ጥንቁቓት ክንከውን ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን። ሰሚዕና ክንገብር፣ ገርና ክንጸድቕ ጸጋ እግዚኣብሔር ይደግፈና። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን።